ኣጋጢሙ ዒሉ ከም ዝሪእዎ ዘለኹም መዓልቲ ነይሩ እንተኾነ ብብዝሒ ካብቲ ካብ ዕለት 29 ዝተረፉ ናይ 2023 ኣሳይሎም ዘውፅኡ ሰባት ፍሉይ ስታተስ ኢንተርቪው ዘይገበሩ ተሪፎም ዝነበሩ ቀዳምነት ብኦም ክጅምር ስለዝተባሃለ ብማዓንቲ ከም ዝትሪእዎ ዘለኹም ኣብ ቦታ ኢንተርቪው ዝግበረሉ ኣዝዩ ብዙሕ ዝኾነ ሕንፍሽፍሽ ኣጋጢሙ ዒሉ ከም ዝትሪእዎ ዘለኹም ድማ ብዙሓት ሰባት ኣገልግሎት ከይተረኸቡ ብከም ዝትሪእዎ ዘለኹም መስርሕ ኣብ ኣዝዩ ስለንታይ ስደት ካብ ትኸዱ ሰባት እውን ተመሳሳሊ ከምዚ ዓይነት ነገራት ከየጋጥሙኩም ስለንታይ ናይ ደገ ማዕስከራት ተንዳታት ኣብቲ ተንዳታት ተኽፈታሉ ቆፀራ ዘለኩም ሕጋዚ ጉድዓት ሓርገፅ ሰብ ከተታልም እንጂ ረድኤት እናበልካ ሰብ ካብ ቤቱ ካብ ገደቡ ከምዚ ስደት እናገበርካ ፃሕፋሕ ከምዝብል መማሕደሪ ከምዝካተል እናገበርካ ንወዳእታ ረድኤት ትብል ዕልሞ ናይ ሰብ ነዚ ይቕበሎ ወሚ ዝፍታሕ ሽግር ንዓመታት ኣሰጋግሮ ስለምንታይ እዘን ሰለስተ ንብረት ብእንግሊሽ እንታይ ከም ዝበሃላ ንፈልጠን ዶ ቦርድ እዩ ዝበሃል ባዴላ ኸ ፍራይን ፓን ተባሂሉ እዩ ዝፅዋዕ ናይ መወደእታ መጨለፊ ማንካ ኸ ብእንግሊሽ ሌይድል እዩ ዝበሃል